أسن أبز حجوان سمينن دبوبن كوريا تباهيلن ننحددن ون كم صلاتي اندا تبعسا زنبرا زلوا كل التهاجرات عب كوابي 1950 بقوطاطر فرنجي كم حنت هاجر زنبرا انتتخونا ابتوان بزتولع اب مونغو زغبر ننحدد كوينات كن اب كل تغجددا كيلنين اب مونغو خلتين اب زتغبر كوينات كبيد زخونه دماو كينات زنبر انتتخون وتادرات امريكا دما نسمين كوريا نخار ميلوم اب كوابي مريت ناي تشاينا بمعراف وعزوم جميرم كم زلو زسمعو وتادرات ناي تشاينا دما ولا كودا ابتوان تشاينا زيت انكرت حداش هاجر زنبرت انتتخون نسمين كوريا حجوز خولجن اتم مناسي وتهدرات ناي تشاينا نابكينات كم زومتو يذكر ازانا لومي تاريخنا دما ابتوان كاب استفتره دماو خينات اب كوابي حنتي ناي كوينات زون استفتره ازيو زغرم مستنكراوي جغننت اتزنتو تاريخيا عدش زخونكم دما نابز channel زي سبسكرايب نزا فيديو زي ادما لايك بمغوار كتجمرو اندابلكو بقتا نابتا تاريخ قبلي سناي مكتتال تاريخنا اندار إناس جمر زومتريوم زلهم مناسي وتهدرات ناي تشاينا انتتخونو أبز حج وان دما نسمين كوريا نخحجز يلوم بفقادهم تملميلوم ناب سراويت ساعتويم ناب تعودو خينات نخاتوغن نوح زخونه ناي اقر قعزوه قورو جدن سلازنبرا بتن ناي أمريكا بلينات نخي كشفوغن ناي جدن بجوغري رؤسومن سبنتومن كشفون نيروم بخمسة تشفافينمون نساعتاتن نمعلتاتن كوغعز جميرم عب موداتا دما عب تجاف حدو ربا بصحو شمناي تروبا كام سايز بحال نتتخون ازو ربا زدما بزي بينتو ختصوغري تغلن اتبينتو دما بترغاغامي متان سغيروم نخيت قعوا تبل امريكا دبداب نفرتي تصعقلو سلازنبرت معلتا ولا كودا تشايناوين انتصغنو معلتا وغن امريكا تفرسو نبرت حجون انتخونه غن كساب زمساسي ابزد بيم صنيحم نمشتو نخحالفو لكعن تبلو أتني أمريكا بليناتي مصامو نتي ناي كامساي بينتو دما كم زي نبره خغورو جمرا ابزوان زينيرو حدا خابتم نفعات غانرات ناي تشاينا زنبره بتي صراير مسارحي غيرو اندانصاصد صنيحو كابتن زدبدبا نفرتي نتحنتي حريمو مسودقا اتن كلت دما بفرحي نابيزن تملسا بدحر زدما ازوم تشايناوين وتهدرات زيوم نابتوانا مأززي طابيمون بزعبات دبدابن بزعباتي تحريمو زلو بينتون ريبورت بمغوار كاتالي انفتوم نابي كبلو خمزلووم دما تزازن غوابو بعرفتي يصبو ينبرو زغرمكم جن ازوم تشايناوين من اسيو وتهدرات قدم حجي كوينات زبحال ريومون طعيمومن سلازي فلطو نسوم زغد سوم زنبره دما اتي بجغنينتكا زوهابكا وتهدراو ميداليا نخرخبو سلازخونه ولا متقعتي بصحنا نبر كنسغرلنا اندابلو نتو كوماندروم كربشو جمرو اتو كوماندر جن لمد زلو ود سلازنبره ديسيبلين وسان يو سغورو مستبحالنا اينا انسغر سلازي ترغاغيعكم تزاز تصبو يبلم لكعمس المتدما اتوم انجينيراتن لمد زلو متهدرات تشاينا نتبينتو كصغن وجمرو بتزنبروم حبير كان مسرحن قلطفنانن دما اتي بينتو ابزوسون ساعات تصغينو كودا سلازتخاله اتوم متهدرات كحلفلو ابزخلو لخونتات بصحه كابتوم سب تاريخنا اتي ليوز تبحاله دما مستوم متهدرات تشاينا بحنساب بمخان ابتي بينتو كسغر جميرو ينيرو عندبت كن فيشكا خنفاحي جمرمو ازن فيشكاتات زين دما اتن نفرتني امريكا كم زمصا متنققتا ينيرن اتوم متهدرات دما بتن زركاوم غزيم نخطقاميلوم بولطف كسغرفتنو اتوم صار اير زنبرو مدبدغما ابت معدو خينوم عرسوم كترفلو زخل عدل ولا كوانت نبره اتوم بزحات وتهدرات تشاينا متقعتي نخيبصحمن نخكلاخلوم كبلو دما نعرسوم مسواتن مغبار كابرحو كراي زخلو حوتات ابت صار اير طقا بموغاد دما تخرت نايتن دبدبت نفرتي نابوم كغبر خلو زرعي ليو بس جغننتوم ازيو سلستماره خدما كابت بينتو اندهادمه نابتوم صار اير لكع كخيدن تبل اتن نفرتغن حجون تخرتن ابت بينتو سلازنبره كبيد دبداب كبصحا قالا ابت سغبره قدماي زور دبداب دما اتوانا كوماندر كبيد مسواتي بصحيو سلازنبره نخموتون قربتي دقائق تليفون نبرا ولا كدا ابزاني موداتا ساعاتو جن طنقاقن ديسيبلين تخطولن اندابله نبعلوي يمخرم نبره ابز قدماي زور دبداب زدما قللت زيبالو تشايناوين وتهدرات هيوتهم زخفولو كم زخونن ري ابز عجوان دما تاريخنا مليسو ابز خونات زي انتاي كم استفطره بمنصر عيني اتوم ابتوان نزدبدابزي زفصم زنبرو بايلتات نخرينا دما نابل علي حيزنا يديب
ኣብቲ መዓልቲ ድማ ነቶም ቻይናውያን ንኽድብድቡ ክልተ ፓይለታት ኣሜሪካ ተመዲቦም ነበሩ። ሂልን ኮለንን ዝበሃሉ እንትኾኑ ብሓንሳብ ድማ እቲ ቀዳማይ ዙር መጥቃዕቲ ደብዳብ ነፈርቲ ኣብቲ ቢንቶ ዘካየድዮም ነይሮም። ናብቲ ቢንቶ ድማ እንዳተመላለሱ ዋላ እኳ ዳ ይድብድቦ እንተነበሩ እቶም ቻይናውያን ግን ሕጂ እውን ህይወቶም ኣብ ሓደጋ ብምእታው ነቲ ቢንቶ ይጽግኑ ከም ዘለዉ ድማ ክልቲኦም መሓዙት ይሓርቁ ነበሩ። ተመለሱ ተባሂሎም ስለ ዝተኣዘዙ ግን ትእዛዝ ንኸኽብሩ ኢሎም ብሓንሳብ ብምዃን ናብቲ ቤዞም እንዳተመለሱ ከለዉ ካብቶም ኣብቲ ጫካ ተሓቢኦም ዝነበሩ ጸረ ኣየር ቻይናውያን ብዝተተኮሰት ጸረ ኣየር ድማ ናይ ኮሎን ኣየር ብኸቢድ ኩነታት ስለ ዝተሃረመት ሓዊ ብሓዊ ኮይና ኣብቲ ጫካ ትሕምሸሽ። እቲ ዝፈትዎ መሓዙ ኣብ ቅድሚ ዓይኑ በቶም ቻይናውያን ክቐተል ከሎ ዝረኣየ ሂል ድማ ዋላ እኳ ደኣ ናብ ቤዝ ንኽምለስ ተኣዚዙ እንተነበረ ሕነ ንኽፈዲ ክብል ግን ኣንፈት ናይታ ፕሌኑ ጠዊዩ ናብቲ ቢንቶም ረሐ። ሕጂ እውን እንተኾነ ዝተረፈኦ ቦምብታት እንዳገበረ ኣብ ልዕሊቶም ቻይናውያን ከቢድ ደብዳብ ክካይድ ጀመረ። እቲ ቢንቶ ሙሉእ ብሙሉእ ዓኒ ኢሉ ልክዕ ምስ ሓሰበ ድማ እንዳተመለሰ ከሎ ሕጂ እውን እንተኾነ ካልኦት ዝተረፉ ጸረ ኣየር ከም ዘለዉ ስለ ዝረኣየ ነቶም ዝረኸቦም ጸረ ኣየራት ክድብድቦም ትጅምር። ንገሊኦም እንትቐትሎም እቶም ገሊኦም ክረኽቦም ዘይከኣለ ግን ንሶምን በቲ ጸረ ኣየር እንዳገበሩ ኣብ ልዕሊ እታ ፕሌኑ ከበድቲ ሓደጋታት የብጽሑላ ነበሩ። ሂል ድማ ዋላ እኳ ደኣ ኣብ ፕሌኑን ኣብ ዓርሱን ከበድቲ ሓደጋታት ይበጽሕዎ ከም ዘለዉ እንተተረድአ በቲ ሞት ናይ መሓዙኡ ሰኺሩ ስለ ዝነበረ ግን በዚ ደው ከብሎ ይከኣልን። ኣብዚ እዋን እዚ ድማ ኣብ ሰማይ እንዳሃለወ በዝሒ ዘለዎም ሮኬታት ናብቲ ናይ መሓዙቱ ኣሜሪካውያን ዘለዎ ቤዝ ከይዶም ከም ዝተደብደቡ ምስ ረኣየ ሕጂ ክምለስ ከሎ ካብቶም ገዲፍዎም ዝኸደ ብዙሓት ኣሜሪካውያን መብዛሕትኦም ብሂወት ከም ዘይረኽቦም ስለ ዝተረድአ ድማ ሕጂ እውን ኣዝዩ ሓረቐ። ዋላ እኳ ደኣ ውሕዳት ቦምብታት ጥራሕ ተሪፎን እንተነበራ ንዕአን ሒዙ ግን ናብቲ ቢንቶ እንትምለስ ሕጂ እውን ጸጊነሞ ከም ዘለዉ ይርኢ እሞ ኣብ ልዕሊኦም እውን እዞም ኩሎም ፈንጅታት ሓደ ብሓደ ከንጥበሎም ጸኒሑ ድሕሪ እዚ ፈንጂ ዝሞ ወላ ሓደ ቻይናዊ ኣይተርፍን ኢሉ ስለ ዝሓሰበ ናብቶም ላዕለዎት ኣዘዝቱ ዝነበሩ ድማ በቲ ናይ ሬድዮ ርክብ ገይሩ ኣብቲ ቢንቶ ዝነበሩ ቻይናውያን መብዛሕትኦም ቀቲለዮም እየ ካብ ብሕጂ ስጋት ኣይኮኑናን ክብል ሪፖርት ብምግባር ናብ ቤዙ ክምለስ ጀመረ። ሕጂ ድማ ታሪኽና መሊሱ ኣብቲ ባይታ ዝነበሩ ወታደራት ቻይና ነዚ ኩሉ መጥቃዕቲ ናይ ደብዳብ ነፈርቲ ኣሜሪካውያን ከመይ ይምክትዎ ነይሮም ንኸሪኤና ዝደልየ መስል ናብ ግራውንድ ሒዝና ይወርድ። እዞም ክልተ ትሪእዎም ዘለኹም ወታደራት ናይ ቻይና ዣንግን ጓንን ይበሃሉ። ጓን ዋላ እኳ ደኣ ኣዛዚ ናይዚ ብርጌድ ዝንተነበረ ኣብቲ በረኻ ግን ሽጋራ እንዳሰተኻ ረኺብናካ ብዝብል ምኽንያት ካብ መሪሕነቱ ውሪዶም ነቲ ምኽትሉ ዝነበረ ዣንግ ድማ መራሒ ገይሮሞ ነበሩ። ኮይኑ ግን ጓን ኣብዚ ኩሉ እዋን ነቲ ዝለመዶ መሪሕነት በእምሩ ዘይሰረዶ ስለ ዝነበረ ኩል ግዜ ከም መራሒ እዩ ኣክት ዝገብር ዝነበረ። ዣንግ ድማ ናብ ጓን ቀሪቡ ክልተ ጸረ ኣየር ተተኮስቲ ተሪፈናን ኣለዋ እዚአን ድማ ወሰንቲ ስለ ዝኾና ኣበይን ተሓበናየን ይሕሻ ክብል ንጓን ከማኸሮ መጸ። ጓን ድማ እቲ ሓንቲ ኣብዚ ኣነ ዘለኽዋ ኣብቲ ማዕዶ ስግር ናይ ቢንቶ ተንጸንሒ ዝሓይሽ እታ ካልአይቲ ግን ንድሕንነታ ክበሃል ኣብቲ ማእከል ናይ ዕፉን ሕርሻ እንተትሕባእ ብምባል እውን እቲ ናይ ቀደም መሪሕነቱ ሕጂ እውን ከም ዘይገደፎ ኣረጋገጸ። እቲ ቢንቶ ጸጊኖም ምስ ወድኡ ድማ ጓን ነቲ በቲ ባንዴራ ገይሩ ምልክት ሂቦሞ እቶም ወታደራት ድማ በቲ ቢንቶ ክሰግሩ ጀመሩ። እተን ኣብ ላዕላይ እንዳዘንበያ ዝከታተላ ዝነበራ ፕሌን ግን ኣብ ልዕሊ እቲ ቢንቶ ከቢድ ዝኾነ ደብዳብ ክገብራ ጀመራ። እቶም ኣብ ናይ ዣንግ ፖዚሽን ዝነበሩ ጸረ ኣየር ድማ ዋላ እኳ ደኣ ብዙሕ ይትኩስ እንተነበሩ ነተን ፕሌን ግን ክሃርምዎን ኣይከኣሉን። በዚ ሓረቐ ጓን ድማ ካብቲ ዝነበሮ ቦታ እንዳጎየ ናብ በዓል ዣንግ ይኸይድ እሞ ነቶም ጸረ ኣየር ኣልዒሉ ነቲ ጸረ ኣየር ድማ ባዕሉ ብምሓዝ ኣብ ልዕሊ እታ ነፈርቲ ክትኩስ ጸኒሑ ነቲ ሓንቲ ድማ ሙሉእ ብሙሉእ ሃሪሙ ከውድቓ ኸኣለ። ቀፂሉ ድማ ነታ ተሪፋ ዘላውን ንኽሃርማ ልክዕ እንትብል እቲ ጥይት ይውድእ እሞ እቲ መራሓ ኮይኑ ዘሎ ዣንግ ድማ ኣብ ክንዲ ሪሎድ ገይሩ ከም በሓዱሽ ጥይታት ዝመልአሉ ትንበለ። በዚ ድማ እታ ፕሌን ኣምሊጣ ትኸይድ እሞ በዚ ሓረቐ ጓን ድማ ንምንታይ ጥይት ወዲኤ እንዳሃለኹ ሪሎድ ዘይትገብረለይ እንትብሎ ዣንግ ብወገኑ ተሪፈናና ዘለዋ 28 ዙር ተተኮስቲ ጥራሕ ስለ ዝኾና በዚአን ድማ ንኻልእ መዓልቲ ሰርቫይቭ ምግባር ስለ ዝኸብደና እየ ነዘን ተተኮስቲ እዚአን ክቁጥበን መሪፀ ዘለኹ እንትብሎ ጓን ግን ናተይ መራሒ ምዃንካ ንኽተፍልጠኒ ስለ ዝደለኻ ኢኻ እዚ ትገብር ዘለኻ ኣብ ኩናት ግን ከምዚ ምግባር ንዓዲ እዩ ዝጎድእ ብምባል ብሕርቃን ገዲፍዎ ኸደ። ናብቲ ናይ ቀዳማይ ኣዝዩ ቁልዕ ዝኾነ ቦቱ ጓን ተመሊሱ ከም ዘሎ ዝረኣየ ዣንግ ድማ እቲ ሕጂ ዘለኻዮ ቦታ ስለ ዝተኸሸፈ ንዓኻ ሓደጋ እዩ ስለዚ ቦታ ክትቅይር ኣለካ እንትብሎ ጓን ብወገኑ እዚ ዘለኽዎ ቦታ ዋላ እኳ ደኣ ሓደጋ ዝተቓልዐ ይኹን እምበር ሕድሕድ እዚ መፀት ፕሌን ግና ኣባና ከይበፅሕት ከላ ብርሑቕ ንኽትሪኣ ስለ ዘኽእለኒ ናይ ግድን ኣብዚ ቦታ ክጸንሕ ብምባል ኣብ ቅዋሙ ጸንዐ።
ንኻልኣይ ዙር እተን ፕሌን እንተመፅየን ከሽፎኖ ስለ ዝኸዳ ከምዘይ ይገድፎ ዝፈለጠ ዣንግ ድማ ኣብዚ ሕጂ እዋን ክሓዝነሉ ጀመረ እምበኣርከስ ዕድል ምሳኻትኹን ይቕንዓካ ክብል እተን ተሪፈን ዝነበራ ተተኮስቲ ፍርቀን ንግዋን ሂቡ ድማ ሰነዮ ንምሽቱ ድማ ካብቶም ወታደራት እቲ ሓደ ናይ ፕሌን ድምፂ ካብ ርሑቕ ይሰምዕ ከም ዘሎ ንዣንግ ይነግሮሞ ዣንግ ድማ እታ ፊሽካ ነፊሑ ነቶም ወታደራት ከጠንቅቖም ወላ እኳ እንተኻእለ ኣብዚ ሕጂ እዋን ግን እተን ፕሌን ዘይኮና ዝትኩሳ ዝነበራስ ኣዝዩ ርሑቕ ርሕቀት ክጓዓዝ ዝኽእል ተተኳሲ ማሽንጋናት እውን ካብ ርሑቕ ማዕዶ ኮይኖም ይትኩስሎምን የዝንብሎምን ከም ዝነበሩ ዝተረዱ እቶም ቻይናውያን ድማ ወላ እኳ ከምልፁ እንተፈተኑ መብዛሕትኦም ግን ክሞቱ ከኣሉ እተን ፕሌናት ድማ ድሕሪ እዚ መጥቃዕቲ እዚ ተመሊሰን ብምምፃእ ኣብ ልዕሊ እቶም ወታደራት ቻይና ደብዳበን ቀጸላሉ እቲ ነዘን ፕሌናት ዚን ከውድቕን ቆሪጹ ተበጊሱ ዘሎ ኮማንደር ጓን ድማ በቲ ጸረ ኣየር እንዳገበረ ወላ ኳዳ ይትኩስ እንተነበረ እቲ ሕጂ ነታ ፕሌን ሒዝዋ ዝነበረ ፓይለት ግን ብቐሊሉ ክህረመሉ ይከኣለን ኳዳስ እታ ፕሌን ተጠውያ ብምምፃእ ኣብ ልዕሊ ጓንን ብጾትን ከቢድ ደብዳብ ብምብጻሕ ንኹሉ ነቲ ናይ ጸረ ኣየር ዝነበረ ጋንታ ድማ ንኹሎም ክትውድኦም ከኣለት እቲ ተኹሲ ልክዕ ደው ምስ በለ ኮማንደር ዣንግ ድማ ንመሓዙኡ ንጓን ንኽረኽቦ ኢሉ ናብቲ ማዕዶ እንትሰግር ኮማንደር ጓንን ኩሎም ብጾቱን ተሰዊኦም ከም ዘለዉ ምስ ረኣየ ድማ ኣብ ከብዱ ከቢድ ሓዘን ክስምዖ ጀመረ ኮማንደር ዣንግ ድማ ነቶም ኩሎም ዝተሰውኡ ብጾቱ ንኽቕበሩ ዋላ እኳ ኣዚዙ እንተነበረ ንመቕበሪ ግዜ እንከይሃበ ግን እቲ ሂል ዝተባሃለ ፓይለት ተመሊሱ ደብዳብ ክገብረሎም ከሎ ንርኢ እዚ ፓይለት እዚ ድማ ኣብ ልዕሊ እቶም ቻይናውያን ከበድቲ ኽሳራታት ኣብፂሕሎም ክዝዕዘብ ዝነበረ ዣንግ ድማ እቶም ወታደራትና ክሳብ ብሂወት ዝሰግሩ ንሕና መስዋዕቲ ክንከፍል ኣለና ብምባል ነቶም ኩሎም ጸረ ኣየር ዝነበሩ ብጾቱ ድማ ሓዊ ብምእጓድ እቲ ዘለዎ ፖዚሽን ንኸጋልጹ ኣዘዞም ከምቲ ዝሓሰብዎ ግን ዋላ እኳ ዳ ፍርቆም ወታደራቶም ምስጋር ጀሚሮም እንተሃለዉ እቶም ጸረ ነፈርቲ ግን ካብቲ ፕሌን ዝበጽሖም ዝነበረ ሓደጋ ከቢድ ስለ ዝነበረ መብዛሕቶም ተወዲኦም ነበሩ እታ ዝተረፈት ናይ ጸረ ኣየር ጋንታ ድማ ብእታ ብዣንግ ትምራሕ እንትትኸውን ዣንግ እውን ኣብ ልዕሊ እቲ ጸረ ኣየር ደይቡ ንዓርሱ ናብ ሓደጋ ብምእታው ምስቶም ወታደራቱ ብጅግንነት ይታኾስ ነበረ ፓይለት ሂል ግን ዋላ ንሙት ክብል ቁልቁል ኣፉ እንዳተወርወረ ናብኣቶም እንትትኩስ ንሶሙን እንትትኩሱ ኣብ ልዕሊ እታ ፕሌን ዋላ እኳ ዳ ከቢድ መጥቃዕቲ ብፂሖሙላ እንተነበሩ ሓንቲ ፈንጂ ኣብ ልዕሊኦም ምስ ደርበ የሎም ግን ኩሎም ከም ዝሞቱ ኢና ንዕዘብ ድሕሪ ቁሩብ ደቃይቕ ግን እቲ ሞይቲ ኢልና ዝሓሰብናዮ ኮማንደር ዣንግ ግን ሓንቲ ኢዱ ተቆሪፃ ከም ዘላን ብሂወት ከም ዘሎን ግን ንርኢ ሕጂ እውን ግን እታ ፕሌን ኣብ ልዕሊ እቲ ቢንቶ ደብዳብ ቀፂላ ከም ዘላ ምስ ረኣየ ግን በታ ሓንቲ ዝቆረፀት ኢዱ ከይተሰኮነ ስቃዩ ተጸሚሙ ድማ በታ ሓንቲ ተሪፋ ዝነበረት ኢዱ ገይሩ ናብቲ ጸረ ኣየር ብምድያብ እውን ነቲ ተኹስ ድማ ናብ ኣውቶማቲክ መጅሙዕ ለዊጡ ክትኩስ እንትትኽእል ነታ ፕሌን ድማ ከቢድ ዝኾነ ማህሰይ ተብፂሕላ ስለ ዝነበረ ከም እትወድቕ ርግፀኛ ምንባሩ ግን ብተስፋ ኣብታ ናይ መወዳእታ ሰዓት ዋላ እኳ ዳ ነዚ ኩነታት ዝንኽነግሮም በታ ፊሽካ ነፊሑ ንወታደራቱ ንኸብፅሕ ሓሲቡ እንተነበረ ኣብዚ መንጎ እዚ ግን ጉልበቱ ጠሊምዎ ስለ ዝነበረ ኣብ ልዕሊ እታ ጸረ ኣየር እንዳሃለወ ሂወቱ ሰኣነ እቶም ክሰግሩ ጀሚሮም ዝነበሩ ወታደራት ናይ ቻይና እውን ግን እንተኾነ በቲ ተደጋጋሚ ደብዳብ ነፈርቲ ኣብ ልዕሊኦም ዝበፅሖም ድማ ዳርጋ ኩሎም ሂወቶም ሲኢኖም ከም ዝነበሩን በጻብዕቲ ዝቁፀሩ ወታደራት ቻይና ጥራሕ ብሂወት ተሪፎም ከም ዝነበሩን ድማ ንዕዘብ ብዘስንብድ ኩነታት ግን በዝሒ ዘለዎም ወታደራት ቻይና ሕጂ እውን ካብቲ ወዲቖምሉ ዝነበሩ ከባቢ እንዳተሱ ናብቲ ቢንቶ እንዳጎየዩ ድማ ጽገኖም ክጅምሩ ከለዉ ግን ናይ ኩሉ ተመልካቲ ናይዚ ታሪክ ጥራይ ዘይኮነስ ኣብቲ እዋን ኮይኑ ነዚ ጉዳይ እዚ ዝዕዘቡ ዝነበሩ ወታደራት ናይ ቻይና እውን ዘስደመም ከም ዝኾነ ክሳብ ሕጂዮም ዘዘንትውሉ እቲ ብሰማይ ፕሌኑ ሒዙ ዝዝንብብ ዝነበረ ፓይለት ስሚዝ ድማ ናብ ኩሎም እቲ ቢንቶ ከም ዝዓነወን መብዛሕትኦም ከም ዝሞቱን ሪፖርት ብምግባር ናብ ቤት ይምለስ ከም ዘሎ ዋላ እኳ ሪፖርት እንተገበረ እቶም ሓለፍቱ ግን ካብቲ ቦታ ብዝመፀና ሓበሬታ መሰረት እቶም ቻይናውያን ወታደራት መሊሶም ነቲ ቢንቶ ይጽግንዎ ከም ዘለው እዩ ተነጊርና ዘሎ ብቁልጡፍ ተጠወ ይብልዎሞ ፓይለት ስሚዝ እውን ናብቲ ቢንቶ እንተምርሕ እቶም ወታደራት ቻይና ዋላ እኳ ክንድዚ ዝኣክል ከቢድ ዝኾነ መጥቃዕቲ ይበጽሖም እንተነበረ ሕጂ እውን ግን ብዘገርም ድፍረት ነቲ ቢንቶ ይጽግንዎ ጥራይ ዘይኮኑስ ክጽገን ከም ዘይክእል ተረዲዎም ንባዕሎም እውን ከም ናይ ሰብ ቢንቶ ብምግባር ኣብ ታሕቲ ብምግባር ነቶም ዝተሰባበሩ ዕንጨይትታት ተሰኪሞም ነቶም ብጾቶም ንኽሓልፉን ዝኾነ ይኹን መጥቃዕቲ ድማ ክሳብ መወዳእታ ንኽጻወሩ ወሲኖም ከም ዘለውን ምስ ረኣየ ድማ እዚኦም እንድሕር ዳ በቲ ቢንቶ ብሰላም ተሳጊሮም ኣብ ዓውደ ኺናት ክህልዎም ዝኽእል ጅግንነት ድማ ከሰንብዶ ጀመረ ብቁልጡፍ እውን እቲ ዝተባሃለ ትኽክል ምዃኑ ሪፖርት ይገብር ሞ ልዕሊ ዓቕን ደብደብቲ ነፈርቲ ናይ ኣሜሪካ ድማ ናብቲ ቢንቶ እንተምርሓን
ኣብ ልዕልቶም ቻይናውያን እውን ከበድቲ ዝኾኑ ደብዳባት እንተብጽሕሎምን እቶም ቻይናውያን ግን ዋላ እኳ እቶም ከምቢንተ ኮይኖም ዘገልግሉ ዝነበሩ ህይወቶም እንተሰኣኑ መብዛሕትኦም ብጾቶም ግን ናብቲ ማዕዶ ስግር ዝነበረ ናይ ሰሜን ኮርያ ግዝኣት ድማ ብሰላም ብምብጻሕ ኣብ ጎንቶም ሰናይ ሰሜን ኮርያ ብጾቶም ብሓንሳብ ብምዃን መስተንክራዊ ጀግንነት ከም ዝፈጸሙን ድማ እቶም ክሳብ ሕጂ ብህይወት ዘለው ኣብቲ ኩናት ዝተሳተፉ ጉዱኣት ኩናት ቻይናውያን ድማ ክሳብ ሕጂ ኣብ ዝተፈላለዩ መድረኻት ከም ዝተዛረቡን ኣብ ብዙሓት ናይ ታሪክ መዛግብቲ እውን ከም ዝተመዝገበን እዩ ዝግለጽ። እምበኣርከስ ፍትዋት ተኸታተልተይ እታ ንሎሚ ሒዘልኩም ዝመጻኹ ታሪክ ነዛ ክሳብ ሕጂ ክትከታተልዋ ዝጸናሕኩም ትመስል ነይራ። ምሳኹም ጸናሕኩ ድማ ቲኬ ሓውኩም እየ ነይረ። ኣብ ቀጻሊ እውን ብኻልኦት መስጥቲ ዝኾኑ ታሪኻት ክሳብ ንራኸብ ድማ ኩልኹም በብዘለኹምዎ ሰሰናይ ኩሉ ይግጠምኩም እንዳበልኩ ክፍለየኩም ሰላም።